ሰላም ዝኸበርኩም ተኸታተልቲ መደብ ንልቦና። ንመበል 31 ዓመት ዝኽሪ ስርሒት ፈንቅል መበገሲ ብምግባር ካብ ዝሓለፈ ሶኒ 1 ለካቲት ዝጀመርናዮ ታሪኽ ስርሒት ፈንቅል ናይ ምዝንታው ምድላዋትና ካብ ሎሚ ጀሚሩ ብኻልእ መልክዕ እዩ ክቐርብ። ካብ ሶኒ 1 ለካቲት ክሳብ 3 ለካቲት ኣብ ዝነበረ ፈነወና ብምኽንያት ብሩራዊ ኢዮቤልዩ ስርሒት ፈንቅል ካብ ዝተጻሕፈት ፈንቅል ዘርእስታ መጽሓፍ ካብ ገጽ 5 ክሳብ ገጽ 54 ንዝነበረ ትሕዝቶ ኢና ኣንቢብናልኩም። ንመዘኻኸሪ ድሕረ ባይታ ፈንቅል፣ ሰውራ ኤርትራ ኣብ መድረኽ ምክልኻል፣ መድረኽ ጀላነት፣ መድረኽ ስትራቴጂካዊ መጥቃዕቲ፣ ኣብ መንጎ ናደውን ፈንቅልን ንዝብሉ ጉዳያት ዳህሲስና። ቅድመ ምድላው ንስርሒት ፈንቅል ኣብ ምብራቓዊ ግንባር ዓሪዱ ዝነበረ ዓቕሚ ደርግ፣ ኣተሓሕዛ ሰራዊት ጸላኢ ንዝብሉ ጭብጥታት ዘርዚርና። ተልእኾ ስርሒት ፈንቅልን ንምፍጻሙ ዝተሰለፈ ናይ ወገን ዓቕሚ፣ ውጥን መጥቃዕቲ፣ ኣፈጻጽማ መጥቃዕቲ ካብ 8 ክሳብ 11 ለካቲት፣ ካብ 12 ክሳብ 16 ለካቲት ዝተኻየደ ግጥማት፣ ከምኡ እውን ንፈንቅል ዝዓቀበ ዝዓበየ ፈንቅል ንዝብል ትሕዝቶ ናባኹም ብምቕራብ ኢና ካብ ትማሊ ናብ ሎሚ ተሰጋጊርና። ዝኸበርኩም ተኸታተልቲ መደብ ንልቦና፣ ካብ ሎሚ ሓሙስ 4 ለካቲት ጀሚርና ድማ ክሳብ 11 ለካቲት መን ይንገር ዝነበረ ንዝብል ያታዊ ኣባህላ መበገሲ ብምግባር ንስርሒት ፈንቅል ብዝሰፍሐ ምስ ዝትንትን ሌተናል ኮሎኔል ግርማጽዮን ዮሃንስ ኢና ብማዕበል ከነራኽበኩም። ብወገንና ታሪኽ ትማሊ ንወለዶ ሎሚ ከም ህያብ ዝኽሪ መበል 31 ዓመት ስርሒት ፈንቅል ኣኣብ ዘለኹሞ ይብጻሕኩም ንብል። ሰናይ ምክትታል። ባሕሪ ዕድል ጸጋ መስሕብ ሰሪ፣ ድልድል ኮንካ ንኹሉ ኣሳሪ። ብኣኻ እንድዩ ምረጽና ነዊሑ፣ ሕጂ ግን ግርም ልዕሊ እቲ ሕሰም ዕድልና ገፊሑ። ፈንቅል፣ ፈንቅል ንወለዶታት፣ ንወለዶታት። መራኽብ ዘእንግድ በሪ ምስ ዘብለጭጭ ማዩ፣ ሕልፍና ሕልፊ ኣብዚ መስሕብ ጽንፊ፣ ንስራሓሉ ንስራሕ ክንረኽበሉ ትርፊ። ካብ ስዌዝ ክሳብ መንደፍ ኣውራ እኳ እዩ ቁልፊ። ሕራይ እምበኣር እቲ ኣርእስትና ብዛዕባ ስርሒት ፈንቅል ኮይኑ፣ ምናልባሽ ክንዲ ጥር ኢልና ኣብቲ ስርሒት ፈንቅል ንኣቱ ግን፣ ስርሒት ፈንቅል ምስቲ ቅድሚኡ ዝነበረ ዝምድናታት ምስቲ ምብራቓዊ ጎላጉል ኣተኣሳሲርና ምእንቲ ክንሪኦ፣ ኣብ 1987 ቅድሚ ስርሒት ናደው ማለት እዩ፣ ክፍለ ሰራዊት 85 ብጎላጉል ነይሩ። እዚ ናሮ ዓገት ጸጋማይ ጫፍ ናይ ግንባር ናቕፋ ማለት እዩ። ኣብኡ ክልተ ብርጌዳት ሒዙ፣ ሓደ ብርጌድ ግን ከም ኣካል እንዳ 85 ኣብ ሰሜናዊ ባሕሪ ነይሩ። ንባርዕ ትፍለጥ፣ ሕጂ ብርጌድ 22፣ ኣብቲ እዋን እቲ ድሕሪኡ ብርጌድ 22 ዝተባህለት ናይ በዓል ወዲ ሃንስ ኣብኡ ነይራ ማለት እዩ። ሕጂ ከም ኣካል ናይቲ ክፍለ ሰራዊት ነዛ ኣሃዱ እዚኣ ግድን እዩ ርክባት ክትምስርት፣ ዝተፈላለየ ርክባት ክህሉ ስለ ዝነበሮ፣ ኣብ 87 ቀጻሊ ምምልላሳት ነይሩ፣ ንሽዕብ ንሰሜናዊ ባሕሪ ማለት እዩ። እዚ ምምልላስ እዚ እቲ ናይ በዓል ደብደብ በረኻ ገዲፍካ ብመንጎ መዕጥርን ማርሳ ጉልቡብን እዩ ዝግበር ነይሩ እቲ ምምሕልላፍ። እዚ መስመር እዚ ጸቢብ እዩ። ጸላኢ ቀጻሊ ኮለላ ገብረሉ፣ ድብያ ገብረሉ፣ ግን ሰባት ኣሕሊፍካ እንዳተጻናጸንካ፣ ድሕሪኡ ቁሩብ ዕድል ምስ ረኸብካ ቀልጢፍካ ምሕላፍ፣ ካብኡ ሓሊፍካ ነዊሕ ምጉዓዝ፣ እዚታት ትካየድ ነይሩ ማለት እዩ። እዚ ከዓኒ እቲ ስለያ ክፍለ ሰራዊት 85 ይመርሖ ነይሩ ማለት እዩ። ኣብ መወዳእታ እውን ሓንቲ ክፋል ናይ ሓንቲ ጋንታ ካብ ስለያ ክፍለ ሰራዊት 85 ሓላፊ ስለያ ዝነበረ ስዉእ ተኽለብርሃን ድሕሪ ናጽነት እዩ ብሓደጋ መኪና ተሰዊኡ። ጋንታ ሒዙ ናብኡ ሰጊሩ ማለት እዩ፣ ሰሜናዊ ባሕሪ። ስለዚ ምስታ ብሪጌድ ኮይኖም ኩሉ ንጥፈታቶም የካይዱ ነይሮም። ካልእ እውን በጦሎኒ ናብኡ ሰጊራ፣ በዚ መንጎ መዕጥርን ጉልቡብን ንብሎ ዘለና ናይ ሓለፍቲ ምምልላስ ነይሩ። ሓንቲ መኪና ኣብ መወዳእታ እውን ሓሊፋ፣ ሓንቲ ከማ ዝሓዳስ ብኡ ሓሊፋ። ኣብ መወዳእታ ሸብ ምስ በጽሐት ህዝቢ ሸብ ናይ ጸላኢ መሲልዎ እዩ ሃዲሙ። ድሓር ምስ ፈለጠ በይና መኾስኳ ሰብ እውን ምስ ነገርዎም ናብ ቦትኡ ተመሊሱ ማለት። ስለዚ እቲ ናይ ጎላጉል ሌላ ነዚ ጽንኩር፣ ኣንፈትካ ዘይትፈልጠሉ ኣዝዩ ኣጻምእ ደረቕ ቦታታት ካብ 1987 ጀሚርካ እዩ ምስግጋር ነይሩ። ድሕሪኡ ስርሒት ናደው መጺኡ፣ ኣብ ስርሒት ናደው ከኣ ብጎላጉል ነይሩ እቲ ክፍለ ሰራዊት፣ ብጎላጉል ኣትዩ ብበዓል መፍገር ገሊል ማለት እዩ፣ ግንባር ከረን ሒዙ። ካብ ግንባር ከረን ቀልጢፉ ንሰሜናዊ ባሕሪ ተመዲቡ። ናብኡ ንሰሜናዊ ባሕሪ ወሪዱ 85። ደሓር ሰሜናዊ ባሕሪ ከሎ ክፍለ ሰራዊት 85 ጸላኢ ብጎላጉል ገይሩ ብሽዕብ ንግንባር ከረን ብድሕሪኡ ንምእታው ነፍዓበት ንምጥዋይ ብጎላጉል ወፍሪ ምስ ኣካየደ እንዳ 85 ኣብ ከባቢ መዕጠር ዓሪዳ እያ ትዋጋእ ነይራ። መወዳእታ እውን ኣየር ወለድ ምስ ሓለፈ ኣብኡ ዝተደምሰሰሉ 85 ዝነበረትሉ ክስታይ ማለት እዩ፣ ግንባር እዩ። ከምዚ ኢሉ እቲ ምዕባለታት ድሕሪ ምድምሳስ ናይ ኣየር ወለድ 102 ኣየር ወለድ ክፍለ ጦር እንደገና ንከባቢ ሽዕብ ከም ትኸይድ ተገይሩ ክፍለ ሰራዊት 85 ከም ዞባ እቲ ጎላጉል ተዋሂብዋ ኣብኡ ክትነጥፍ ጀሚራ ማለት እዩ። ሕጂ እንታይ እዩ እዚ ጎላጉል እዚ ንኣፍዓበት ኣዝዩ ኣሰካፊ ስለ ዝኾነ ሓደ ብኣጋርን ብሜካናይዝድን ካልኣይ ብመራኽብ ኩሉ ግዜ ብድሕሪኻ ስግኣት ክፈጥረልካ ስለ ዝኽእል ነቲ ኣብ ከረን ዓሪድ ዝነበረ ኣሃዱታት ማለት እዩ ብጎኒ ብኩሊት ክኣትዎ ወይ ብድሕሪኡ ነፍዓበት ክጥወዮ ስለ ዝኽእል እቲ ክፍለ ሰራዊት ከም ዝበልክዎ ኣብኡ ተመዲቡ ከም ዞብኡ ሒዝዎ። ከም ዞብኡ ምስ ሓዞ ቀልጢፉ እንታይ ገይሩ ካብ ዒን ክሳብ ማርሳ ጉልቡብ፣ ማርሳ ጉባዕ ክሳብ ገምገም ባሕሪ ዝተኣሳሰረ ካናለ ተዃዒቱ ብፖክሌናት ተሰነየ ኣዝዩ ድልዱል ድፋዕ ተቢሉ ተሃዲሙ ተሰሪሑ መሰናኽል ናይ ታንክታት ተገይርሉ ኣብዚ ተደሪቱ ማለት እዩ። ኣብዚ ዓሪዱ ነይሩ ክፍለ ሰራዊት ማለት እዩ። ኣብ መንጎ እዚ ሕጂ እንታይ ይመጽእ? በዚ ናይ ዓሳ ዒላ ጸላኢ ብኡታት ወፍሪ ኣካይዱ ነዚ ድሕሪ መስመር ዝነበረ ኣሃዱታትና ይርብሾ ነይሩ። ዋላ ከቢድ ስግኣት ዋላ ሄሊኮፕተራት እንዳውረደ ዳርጋ ከቢድ ጸቕጢ ይፈጥር ነይሩ። ሕጂ እቲ ኣሃዱታት ድፋዕ ክሰርሕ ከሎ ስለያታት ኩሉ ግዜ ከም ስርሑ መጠን ወፍርታት እዩ ዘካይድ ነይሩ። ወፍሪ ንውሽጢ ናብዚ በዓል ማይ ውዑይ፣ ማይ ኣጣል ወገን፣ ንድግድግታ ናብዚታት ቀጻሊ ወፍሪ እዩ ዝካየድ ነይሩ። ከምዚ ወፍሪ ክካየድ ከሎ ጸላኢ ድሕሪ ምድምሳስ ናይ ኣየር ወለድ ከም ቦታ ነዚ ናይ ከባቢ ጋሕቴላይ ኣብኡ ዝተፈላለየ ድብያ ከይካይዶ ካልእ ስርሒታት ዋላ እውን እቲ መስመር መመላለሲ ንኸይንጥቀመሉ ኣብ በዓል ዓዲ ዕለ ዓሪዱ ነይሩ። ሓደ ብርጌድ ኣብ ዓሱስ፣ ዓዲ ዕለ፣ መትከል ኣብዮት ዝበሃል ቦታታት ኣብኡ በብበጠሎን ዓሪዱ ታንክታትን ረሻሻትን እውን ሓደ መካናይዝድ ምስኡ ነይርዎ። እዚ ኣሃዱታት እዚ ኣብኡ ምስ ዓረደ ሕጂ ምስቲ ናይ ዓሳ ዒላ ጸቕጢ ገለ ክግበር ኣለዎ ተባሂሉ። እንታይ ክትገብሩ ትኽእሉ ተባሂሉ እቲ ኮለላታት ይካየድ ስለ ዝነበረ እተን ኣሃዱታት ኣብ ዘዘለዎ ተጸኒዐን እተን ናይ ጸላኢ ነዚ ዓዲ ዕለ ዘሎ ከነጥቅዖ ንኽእል ኢና ተባሂሉ። ጽቡቕ እምበር እንድሕሪ ከምኡ ኮይኑ ይከኣል ኮይኑ እቲ መጽናዕቲ መጻፍፍዎ ቀልጢፍና ክንሰርሕ ኣለና ተባሂሉ። ጽቡቕ ዳርጋ ውዱእ እዩ ነይሩ። ሕጂ ሰለስቲአን ብርጌዳት 22፣ 18፣ 82 መደብ ተዋሂብወን እቲ ኣጋር ከቢድ ብረት ምስአን ዘሎ ኣበአን ተዘርጊሑ ማለት እዩ። ነዚ ኣሃዱታት እዚ ንምድምሳስ መደብ ወፂኡ። 82 ዓሱስ ዝነበረ፣ 18 ዓዲ ዕለ፣ 22 ከዓ ንመትከል ኣብዮት ናብዘን ሰለስተ ነቑጣታት ተመዲበን ዕለት 19 ወርሒ 1 1989 መጥቃዕቲ ተኻይዱ ማለት እዩ። እዚ ኩሉ ጎበዝ ባጽዕ ምስ ወረደ፣ ኲናት ናይ ደጎሊ ምስ ኣካየደ፣ ካብኡ ኮብሊልዎም እንትብላ ሓሊፍካ ሩባ ናይ ሰሊና፣ ተከሲሱ ዓጽሚ ዝፈሰሰ ደምና፣ ድሕሪ ነዊሕ ጻዕሪ ናይ ግድን ዓወትና። እቲ መጥቃዕቲ ኣዝዩ ጽፉፍ እዩ ነይሩ። ዳርጋ ነተን ታንክታት ብኢድካ ምሓዝ እዩ ነይሩ። ነቃጽል ዶ ይጽንሓልና እንዳበልካ። ሕጂ ናብዚ ንምእታው ንገዛ ርሱ እቲ መዓሊ ራሕቂ ኣለዎ። ካብ በዓል ሽዕብ ክትብገስ ናብኡ ክትከይድ ራሕቂ ስለ ዘለዎ ድኻም ከጋጥመካ ስለ ዝኽእል እቲ መበገሲ ኣሃዱታት ቁሩብ ከም ዝቐርብ ተገይሩ። እንዳ 82 ናብዚ ከባቢ ቅንጻል ዝበሃል ቦታ ኣብቲ ቅድሚኡ ኣሎ። ህጩም ገለመለ መተሓቢ። እንዳ 18 ግን ብዕላ ግመድ ካብቲ ናይ በዓል ዓዲ ዕለ ንምብራቕ ንወገን ባጽዕ ኣብኡታት እያ ተሓቢኣ። ኣዝዩ ሪስኪ ኣብኡ ከተውዕላ ብርጌድ ግን ኣማራጺ ኣይነበረን። ብምብራቕ ክትኣቱ ተኾይና ንዓዲ ዕለ ኣብኡ ከተውዕላ ኣለካ። ኣዝዩ ውሑድ ማይ ነይሩ። ካብዘን ማይ እንዳቆንጨሉ እንዳበሉ ኣብኣ ውዒሎም ወጋሕታ ተበጊሶም ናብ መጥቃዕቲ ከዱ። እንዳ 82 ከምኡ ብዕራዒሮ ብየማን ዝነበረት እንዳ 22 ነዘን ኣሃዱታት ከም ብዘይ መላስ ወረ ሓሙሽተ ወታደራት ንደንጎላ ሃዲሞም። ካልእ ብምሉእ ሰራዊት ታንክታት ረሻሻት ዝነበራ ደቃጸላ ተቓጺለን ዝማረኻ ተማሪኸን ማለት እዩ። ከም ደለዎ እቲ ኣሃዱ ተደምሲሱ። እዚ ምስ ተደምሰሰ ሕጂ ጸላኢ እንታይ ይገብር? እንተ ደኣ ዓዲ ዕለ በጺሕካ ካብኡ ንጋሕቴላይ የብሉን፣ ቀረባ እዩ። 10 ኪሎ ሜተር ኣይመልእን እዩ፣ 7 8 ኪሎ ሜተር እዩ። ሕጂ ጋሕቴላይ ምእንቲ ከይጥቃዕ ወይ እቲ መስመር ኣብ ሓደጋ ንኸይወድቕ ቀልጢፉ ካልኦት ዝተፈላለየ ግንባራት ዝነበረ ኣሃድታትን እቲ ንዓሳዒላ ወፊሩ ዝነበረ ኣሃድን ብምሉኡ የምጽኦ ናብኡ። ኣብኡ የምጽኦ፣ ወፍሪ የካይድ። ሓደ 10 መዓልቲ ኸውን ንሽዕብ ገጹ መጺኡ ኣብኡ ምርብራብ ተኻይዱ፣ ሓንቲ ሚግ ወዲቓ፣ እቲ ፓይለት እውን ተማሪኹ። ኣብ መወዳእታ ጸረ መጥቃዕቲ ተኻይዱ ንበዓል ፍግረት ይምለስ ጸላኢ። ፍግረት ተመሊሱ ኣብ መከላኸሊ ቦታ ይሕዝ። ኣሃድታት እንዳ 85 ድማ ንድሕሪት ተመሊሰን ኣብ በዓል ቢሰስ፣ ማይ ኦለ፣ ላባ ኣብኡታት ይሕዛ። ሕጂ እዚ እንታይ ተገይሩ? እሱ ኣብቲ ከባቢ ፍግረት ክሕዝ ከሎ እንተ ኣብ ቅድሚ ድፋዕ ሰሪሕኻ ኩሉ ግዜ ክስታይ ድገብረካ ስሕበት እዩ ዝፈጥር። ጸላኢ ዓቕሚ ክውስኽ፣ ንሕና እውን ከምኡ ስኽፍታታት ከነዕቢ፣ ካልእ እውን ኩሉ ግዜ ጸላኢ ኣብ ስግኣትን ኣብ ስኽፍታን ስለ ዘውድቖ ኣብ ከምኡ ክኣቱን ነቲ ግንባር ከደልድሎን ስለ ዘይብሉ እቲ ኣሃዱታት ከምዚ ስራሕ ዘይብሉ ንድሕሪት ተመሊሱ ማይ ኦለ፣ ላባ ኣብ ድሕሪት ዒን ኣብዚታት ኮፍ ኢሉ። ገሊኡ ኸኣ ገማግም ባሕሪ ብመራኽብ ገለ ጸላኢ ከይገብር ገማግም ባሕሪ ዝከታተል ከኣ በዚ ናይ ማርሳ ቁባዕ ነይሩ ማለት እዩ እቲ ኣሃዱታት። ጸላኢ ሕጂ እቲ ድፍዑ ምስ ሓዘ ድፍዑ እንዳሰርሐ ናህና ምንቅስቓስ ስለ ዘየለ ሰራዊትና ድሕሪት ኮፍ ስለ ዝበለ ዳርጋ ተዛንዩ ከቢድ ስግኣት ኣይፈጠረሉን። እቲ ኣሃዱታትና ከኣኒ ብምሉኡ ኣብቲ ናይ ታዕሊም፣ ንፖለቲካዊ ትምህርቲ፣ ኣካዳሚ፣ ስፖርት ኣብዚታት ተዋፊሩ ዋላ ብግንባር ደረጃ እውን ሰፊሕ ስፖርታዊ መደባት ነይሩ። ወታደራዊ ትምህርቲ፣ ዝተፈላለየ ኣጽዋር፣ ናይ ለይቲ ምምሃር፣ ናይ ለይቲ ታዕሊም፣ ጎማታት እንዳንደድካ ታርጌታት ምባል፣ እቲ ዝተፈላለየ ክሻፋታት ናይ ብሬን ናይ ኣርፒጂ ምስቲ ናይ ናደው ከኣ ብዙሕ ኣጽዋር ተዓጢቑ ስለ ዝነበረ፣ እቲ ኣጋር ከቢድ ብረት እውን ካብኡ ዝዓጠቖ ዝተፈላለየ ኣጽዋር ኣብ ጽዑቕ ትምህርቲ ነይሩ። እቲ ትምህርቲ ኣዚኻ ተዛኒኻ ተካይዶ ጸቕጢ ዘይነበሮ፣ ምኽንያቱ እኹል ዋላ ሓንቲ ናይ ጸላኢ ጸቕጢ ስለ ዘይነበረ፣ እቲ ኣሃዱታት ስውኡ ጸሙቕ፣ ባህሉ ገብር፣ ኣካዳሚ መሃር፣ ፖለቲካ መሃር፣ ወታደራዊ ትምህርቲ ኸኣ የካይድ ነይሩ ማለት እዩ። ከምዚ ኢሉ ክኸይድ ከሎ እቲ ስለያ ኸኣ ከም ንቡር ስርሑ ኩሉ ግዜ ወፍርታት ኣካይድ፣ ከምቲ ቅድሚ ኣቐዲሙ እተጠቕሰ ማለት እዩ። ወፍርታት ይካየድ ይካየድ ኣብ ወርሒ 10 89 ሕጂ ቢሰስ እዩ ነይሩ እቲ ኣሃዱ፣ እቲ ኣሃዱ ናይ ስለያ ካብ ቢሰስ እዩ ነይሩ መበገሲ። ቻይናን ኣብዚ ኣዛዚ ናይቲ ግንባር እዩ ነይሩ። ወዲ ኢታይ ስዉእ ብጻይ ገረዝጌር ዓንደማርያም ማለት እዩ። ኣዛዚ ክፍለ ሰራዊት 85 ስለ ዝነበረ መጺኦም ኣኼባ ገብሩልና፣ ነቶም ሓለፍቲ ስለያ ማለት እዩ፣ ካብ መራሕቲ መሳርዕ። ሕጂ እቲ ኣኼባ እንታይ እዩ? ንጥፈታት ስራሓትኩም ተካይዱ ኣለኹም፣ ጽቡቕ፣ ግን እዚ ውድብሲ ገለ ክገብር ኣለዎ፣ ክሰርሕ ደሊ ኣሎ እዚ ውድብ። ክሰርሕ እንተኾይኑ ከኣኒ ካብ ናታትኩም ሓበሬታታት፣ ካብ ናታትኩም ጭቡጥ መጽናዕቲ ተበጊሱ ክሰርሕ ድኽእል። ኩሉ ግንባራት ብሮራ መንሳዕ መጽናዕቲ ይካየድ ኣሎ፣ ብሓልሓል ይካየድ ኣሎ። በዚ ኸኣ ልክዕ ተመሳሳሊ በየን ክመርጽ እቲ ወድኻ፣ ናቲ ውድብካ ናቲ ምርጫ ክገብር ጭቡጥ መጽናዕቲ ክትገብሩ ንደሊ ኣለና በሃል። ጽቡቕ ተባሂሉ። ሕጂ እቲ ስለያ ቀጻሊ ወፍርታት ከካይድ ስለ ዝጸንሐ፣ ኣብ ጸላኢ ዘለዎ ኣፍልጦ እውን ዓሚቑ ስለ ዝጸንሐ፣ ካብታ ግንባር ክትወጽእ እታ ስራሕ ኣይደለየን። በዚኣ ክትሰርሕ ኣለዋ፣ እዛ መስመር ክንቆርጻ ኣለና፣ እዛ ጎረሮ ሓንቲ ተሪፋ ዘሎ ጎረሮ ክትብተኽ ኣለዋ። ስለዚ ብገለ ካልእ ግንባራት ከይመርጽ እዚ ውድብ ቀልጢፍና ክስታይ ክንገብር ኣለና። ጽቡቕ ሰሓቢ ጸብጻብ ወይ ከኣ መጽናዕቲ ክንገብር ኣለና ዝብል ድሌት ናይ ኩሉ ስለ ዝነበረ፣ ቀልጢፈን እተን ክልተ ጋንታታት እየን ነይረን፣ ባዕለን ተበጊሰን። መደብ ከማን ኣይሃብናየንን፣ ናብ መጽናዕተን ተበጊሰን ማለት እዩ። ህዝባዊ ግንባረይ ሃየይ እሳተ ጎመራ ይዋናጨፍ ኣሎ ሆይ ኣብ ዝኾነ ስፍራ እናቐራደደ ሃየይ ናይ ደርጊ ጭፍራ ሓሓሪዱ ክቦም ሆይ ንሰማይ ኣሞራ ንሰማይ ኣሞራ ሆይ ተሽካዕልለሉ ሃየይ እቲ ቀይሕ ባሕርና ዓሰብ ምስ ምጽዋዕ ሆይ። ኣይተበገሰን ማለት እዩ። ሕጂ እንታይ እዩ እቲ ኣተሓሳስባ? በቃ እቲ ውድብሲ ውድእ ኣቢልዎ ኣሎ። እንድሕሪ ሓንሳእ ኣጽፊፍና ኣምጺእናዮ መጽናዕቲ ክሰርሕ ይኽእል እዩ። ስለዚ ጽፉፍን ዘየዳግምን መጽናዕቲ ከነምጽእ ክንክእል ኣለና። ነቲ ውድብ ከኣ ክንስሕቦ፣ በዚኣ ክሰርሕ ከም ዘለዎ ክንገብሮ ኣለና ዝብል ክስታይ ነይሩ። ብኸምዚ ብየማን ቀዳመይቲ ጋንታ እያ ነይራ። በዚ ናይ በዓል መንተብለ ኣቲኻ ነዚ ፍልፍል፣ ሰሎሙና፣ ደብረ መዓር ክሳብ ንምራራ ናብዚ ክሳብ ዓዲ ሹማ ናታ ዞባ ነይሩ ማለት እዩ። እታ ካልኣይቲ ጋንታ ከኣ ብጸጋም እዚ ናይ በዓል ዓዲ ዕለ፣ ናይ ሰኸር፣ ንማይ ውዒ፣ ንማይ ኣጣል ዘሎ ናይ ኣዋልድ እዚታት ከኣ ክሳብ ድግድግታ ናይታ ካልኣይቲ ጋንታ ዕማም እዩ ነይሩ ማለት እዩ። ሕጂ እዚኦም ምስ ወፈሩ እቶም ናይ ካልኣይ ጋንታ ብጸጋም ዝወፈሩ እንታይ ይገብሩ? ኣብቲ ክስታይ ክንኣቱ ኣብ መንጎ እቲ ዘጋጠመ እንዳገለጽና ክንከይድ ምስ ወፈሩ ሓሙሽተ ሰብ እዮም ነይሮም። እዚኦም ሓሙሽተ ሰብ እቶም ክልተ ሓሊፎም እቶም ሰለስተ ቀስ ኢሎም ይኸዱ። ሕጂ ኣሰር ጸላኢ ረኽቡ እቶም ዳሕረዎት። ዋእ፣ ናይ ምንታይ ዳሉ እዚ ኣሰር? ጸላኢ በዚ ሓሊፉ ክኸውን ይኽእል እዩ ኢሎም፣ ሕጂ ወይ ተሓቢኡ ክህሉ ኢሎም ዳምዳም ይብሉ። ብዝኾነ እታ ኣሰር ንባጽዕ ገጻ ከይዳ። ኣይከደትን ግን በዚ ከይዳ ኣላ ኢሎምሲ ገዲፎማ፣ ኣይሰዓብዋን። ዝሓልፍ ኢሎም ገዲፎማ ሓልፉ ማለት እዩ። ድሓር ነቲኦም ኣርክብዎም ኣሰር ደሪኹም ይብሉ፣ ኣይረኣናን ይብሉ። እሞ በዚ ሓሊፈን ኣለዋ፣ ከይረኣኹም ሓሊፍኩም እምበር ኣሰር ብኡ ኣሰር ሓሊፉ ኣሎ ገለ ብሎ። ሕጂ ማናጃ ድበሃል ስዉእ ማናጃ ኣብዚ ግንባር ቡሬ፣ ግንባር ዓሰብ ድሕሪ ሳልሳይ ወራር እዩ ተሰዊኡ። ኣዛዚ ናይታ ጋንታ እዩ ነይሩ። ሕጂ ማይ ረኺቦም ኣብ ዕቋር። ማናጃ መትሓዚ ይብሉን ኣዝዩ ውዑይ እዩ። ኣብኡሲ ክስታ ክትገብር ክትሕጸብ ገለ መለ ኢልካ ስታይ ተቢልና ነዘን ማይ ቁሩብ ምስ ረኸባ ሕጸብ የልዎ እምባ። ጸሊልካ ዲኻ እንታይ እዚአንካ? ኢልዋ ከሎ እዛ ነብሱ ሕጽብ ሕጽብ ኣቢሉ ክዳን መሊሱ ከይድ። ኣብኡ ከሎ ኣብ ሰከንድታት እዩ። ሓጺቡ እንዳኸደ ድሕሪኦም እታ ኣሰር ድረኽብዋ። ኣሰር ገዲፎማ ይኸዱ። ሕጂ ክልተ እዮም ክኽፈሉ። ሕጂ ዳሕራይ ዝተረኽበ ክስታይ እዩ፣ ምእንቲ ምምላሱ ክስታይ ከይኮነና እንዳተኣሳሰርና ንከይድ። ሕጂ ኣብታ ኣሰር ከይደን እየን ንባጽዕ ኢሎም ዝገደፍዋ ዓዳያት ነይረን። እተን ወታደራት ኣብተን ዓዳያት እየን ተሓቢአን ነይረን። ገማግል እየን እዘን ዕጡቓት ናይ ጸላእየን ማለት እዩ። እየን ሕጂ ርእየንኦም። እንታይ ንግበር ንቕተሎም ዶ ኢለን። እዚኦም ገለ ቀቲልና ገለ ክተርፉ እዮም፣ ነብሶም ድመነኑ እንድዮም። ኣብዚ ድመጹ ሰብ እዚኦም ክልኩምና እዮም። ክልኩምና ስለ ዝኾኑ ኣይንተኩስ ይበሃላ። እሞ እንታይ ደኣ ንግበር? ርኢናዮም እንተኢልና እውን መእተዊ የብልናን። ጸላኢ እንዳረኣና ዘይምትኳስና ክሕተና እዩ። ስለዚ ኣሰር ረኺብና ኢልና ጥራሕ ንንገር ይብላ። ኣሰር ረኺብና ኢለን ክነግራ ይኸዳ ንባጽዕ። እሶም ምስ ሓለፉ እሰን ከኣ ንባጽዕ ንኸዳ። ኣብ ባጽዕ ምስ ከዳ ኣሰር ረኺብና ኢለን ስታይ ገብራ ማለት እዩ። ይነግራ። እዛ ሓበሬታ እዛ ሕጂ ናብ ሽዕብ ትመጽእ። ኣብኡ ናይ እንዳ 72 ናይ በዓል ወዲ ሹም ነይራ። ንሶም ኩሉ ዳርጋ ሓደ ክስታይና፣ ሓደ ኣሃዱ፣ ናይ ከም ክልተ ኣሃዱ ክስታይ ንኹን እምበር፣ ኩሉ ሓበሬታታት መጽናዕትታትና ብሓባር እዩ ነይሩ ማለት እዩ። ሕጂ ጸላኢ ከም ድኣተዉ ገለ ኣባላት ተጋደልቲ ኣትዮም ከም ዘለዉ ፈሊጡ ኣሎ ወይ ሓበሬታ ረኺቡ ኣሎ ብሉና። እምባ፣ ሕጂ ንሕና ከመይ እቲ ወፍሪ ኣይፈለጥናዮን፣ ኣይነገሩናን፣ ተሃንጥዮም እዮም ከይዶም። የጠበልና ኩሎም እቶም ሓለፍቲ ድበሃሉ፣ ምክትላቶም፣ ገለ መለ ኮታስ እቶም ኣለዉ ድበሃሉ ሰባት ኩሎም ወፊሮም። ኦሮማይ እምበኣር እንድሕሪ እዚኦም ኣብ ውሽጢ ጸላኢ ኣለዮም፣ ጸላኢ እንድሕር ፈሊጡ መውጽኢ የብሎምን። ጥፍኣት ኢልና ናይ ብሓቂ ንሽገር፣ ንሽገር። ድሕሪኡ ሬድዮ PRC ኩሉ ግዜ ክስታይ ጌርካ ስለ ዝርከብ፣ እቲ ደሊኻ ኣብቲ መስመር፣ መስመር ናይ ጸላኢ ደላሊና፣ ንዕሉሊት ድበሃል ኣሎ፣ ንየማን ከብ በሪኽ ታባ፣ ኣነ እውን ከይደ፣ ተኽለብርሃን ኣብ ታሕቲ ነይሩ። ኩላህና ሬድዮና ከፊትና እንታይ ይብል ኣሎ ጸላኢ ክንከታተል ንቕኒ ማለት እዩ። ሕጂ ጸላኢ ብዙሕ ረብሻ ኣይነበሮን። ኮታስ ከም ድረኸቦም ገለ ድእምት ነገር ኣይነበረን። ኣብ ርእሲኻ ተኹሲ ንሰምዕ ናይ ደርቢ ናር። ኦሮማይ እምበኣር ኢልና መሊሱ ገድድ ተሻቐለት። ከምዚ ኢልና ንቕኒ መወዳእታ እዞም ሰባት እዚኦም ኣይፈልጡን እዮም ጸላኢ ከም ጥራዮም። ኣብ ክልተ ተመቒሎም ንውሽጢ ኣትዉ። ንውሽጢ በዓል ማናጃ ሕጂ እዚ ናይ በዓል ድግድግታ በጺሖም ንከባቢ ማይ ኣጣል ፈትሾም ይምለሱ። መራኸቢኦም ኣብዚ ጥቓ ከንቴባይ ድበሃል ናብኡ እዮም ክምለሱ። እቶም ካልኦት በዓል ወዲ ዓይነይ ከኣኒ ብክነጀ ጋሕቴላይ በዚ ድሕሪ ዓዲ ዕለ ገይሮም ነቲ ከባቢ ዓዲ ዕለ እንዳጽንዑ ንመራኸቢኦም ናብቲ ድሕሪ ከንቴባ እዮም ክመጹ። በዓል ወዲ ዓይነይ ሕጂ ሕማቕ እቲ ሾኽ መዓት ክስታይ ኣሎ፣ ጉዕዞ እቲ ከርፋሕ እቲ ክስታያት እውን እቲ ናይ ሰኸር እንታይ ኣሰርካ ኣሰሮም ንኸይፍለጥ ክሻ እዮም ገይሮም ነይሮም፣ ካልሲ ኣብ ርእሲ እቲ ክስታይ እዮም ጫምኦም። እዚ ካልሲ ይብተኽ፣ እዚ ይመውት፣ እዚ ክሻ። እሱ ምስ ሞተ ጫምኦም ጥራሕ ተርፍ እዩ። ብጫምኦም ተኸይዶም ከዓ ኣሰሮም ክረአ እዩ። ክፍለጥ የብሉን ኣሰሮም። ሕጂ ጫምኦም ተሰኪሞም ይኸዱ፣ መዓት ጎኖ ክኣትዎም፣ መዓት መቕያ ይወግኦም፣ ጋባን ገለን፣ ኮታስ ክሳብ ቀጥቀጥ ዝብል ኣካላቶም እሾኽ ኣትይዎም። ከምኡ እንዳበሉ እንዳኸዱ እንደገና ኣብዚ ናይ ዓሱዝ ትበሃል ኣላ ሩባ ጽርግያ ክሰግሩ ኢሎም እንዳበሉ መኪና ትመጽእ ናይ ባኒ። እዛ መኪና ከይትሪኦም ከኣኒ ኣብ ገረብ ኣትዉ። እቲ ገረብ ከ ማእለያ ዘይብሉ እሾኽ ጸንሖም ዳርጋ ቆሪ። ጥይት ዝተሕጋካ ኩርባባ ሓፃውን ብጥሙይ ከብድኻ ጉዕዞ ጽምኢ ሃሩር፣ ብጥሙይ ከብድኻ ጉዕዞ ጽምኢ ሃሩር፣ ጥሚቕ እሾኽ መሮር፣ እዋይ መትከል ሓያል። ብዝኾነ ጠለይ እንዳበሉ ኣብቲ መራኸቢኦም ከይዶም። ኣብ መራኸቢኦም ምስ ተራኸቡ፣ ሕጂ እሾኽ በርቲዕና ወይ እሾኽ ወጊእና ክብሉ ይደለዩ። ንኺድ ኣኽልና፣ ሕጂ መጽናዕትና ወዲእና ኢና፣ እኹል ከስርሕ ዝኽእል መጽናዕቲ ጌርና ኢና፣ ንኺድ ይብል ማናጃ። ወዲ በዓል ወዲ ዓይነይ ከኣ፣ ኖ፣ እዛ ናይ ማይ ጣል ቁሩብ ደይ ነብላ፣ ካብ ዳሕራይ ዝጠራጠሩ በጺሕና ደይ ነጽፈፋ ብሉ። በጺሕና ኢና፣ ኣየድልየና፣ ኣይንብልን ኢና፣ ንውጻእ ጥራሕ በሃሉ። ዝኾነ ዝገብርዎ ስለ ዘበሎም፣ ጸሚምና እምበር ንኺድ ኢሎም እንዳኸዱ፣ እቲ መውጽኢኦም ተዓጽዩ ጸንሖም። ጸላኢ ሒዝዎም። ጸላኢ ሒዝዎ ጸንሕ፣ እንታይ ደኣ ኣሎ ሃንደበት ኢሎም፣ ድሕሪኡ ንድሕሪት ተመሊሶም፣ ዓዳት ገለመለ ረኺቦም ኣብኡ ገጥ ብሉ። ኣብኡ ምስ ደቀሱ፣ ጸላኢ ሓድሽ ድፋዕ ስለ ዝኾነ፣ ድኮብ ኪቡ ድመጽእ፣ እምኒ ድኣሪ፣ ድሸና፣ ገለመለ፣ ኣብቲ ደለዎ ዓዳይ ኣብኡ መጽኤን ይሸና፣ ቁጥቁጦ ደልያ ዓዳይ ስለ ዝኾነ ገድፎ፣ ብዙሕ ስለ ዘይጠቕመን ነቲ ድፋዕ፣ እምኒ ካብቲ እግሮም ኣልዕላ፣ ከምዚኣ ገይሮም በቃ ብረቶም ኣቕኒዖም ኣብኣ ጥራሕ ስወሩ፣ ይሕብኡ። ሕጂ ኣብዚ እዋን እዚ ድኻም ኣለዎም፣ ማይ ጽምኢ፣ ማዮምን ኮለል ስለ ዘበሉ ኣይነበሮምን። ዘይምስሉ እዮም ዝመስሉ ነይሮም፣ ጸለሎ እዮም ዝመስሉ። ሕጂ ጸላኢ ከምኡ ስታገብር ድንዕ ብሉ ክትኩሱ፣ ከይቀደመና ክንቀድሞ ብሉ፣ ይምለስ ኣይሪኦምን። ከማ እንዳበሉ ቁሩብ ርፍድ ምስ በለ፣ ጸላኢ ኸኣ ምስቲ ናይ ጸሓይ ቁሩብ ዝግ ይብል ምንቅስቓሱ። ሕጂ መዓስ ከመይ ጌርካ ዓረብ ክሳብ ምሸት ነዊሕዎም እቲ ግዜ። ምስ ነውሖም፣ ገንዘብ ነይሮም እዮም፣ 60 ብር፣ ነቲኦም 30፣ ነቲኦም 30። እንተኾነ ጸገም ተጋጠሞምሲ ገንዘብ ኣሊኳ ቁሩብ ገለ ክትገብር ትኽእል ኢኻ፣ ዋላ ንውሽጢ ከይዶም ገለ ክገብሩ ይኽእሉ እዮም ካብ ዝብል ተማልእዎ ነይሩ። ሕጂ እንታይ ይብሉ? ማናጃ ኢሎም ዘስሳ እንደሚና ንጻወት። እንደሚና ንጻወት፣ ድሕሪ መወዳእታ ዝጠርነፈን ጤል ገዛኣልና ምስ ወጻእና በሃሉ። ሕጂ እቲ ጤልሲ፣ ምስቲኦም ኣልዩ ክገዝእሉ ይኽእሉ። ነቲ መሕለፍ ግዜ ዝፈጠርዎ ስታይ። እንደሚና ጻወቱ፣ ኸዱ፣ ጻወቱ፣ ኣብ መወዳእታ ማናጃ ጥርሑ ተርፍ፣ ብኸትለ ኢሉ፣ ረክስለ ኢሉ፣ ተለቂሑ የብል፣ ኣብ መወዳእታ ወይ ንሱ ጥርንፎ፣ ከምዚ እንዳበሉ ዓሪቡሎም ጸሓይ ማለት እዩ። ምሸት ብኮ ደልዮም ይወጹ። ምስ ወጹ ሕጂ ዳርጋ ኣንፈቶም እታ ከንቴባይ ጥራሕ ትረአ እምበር ምብራቕ ምዕራብ ገለ ሓንጎሎም ተጠውዩ ዋላ ሓንቲ ይርድኦም ነይሩ። ዝኾነ ከንቴባይ ክስታይ ገይሮም ከም ምልክት ተጠቒሞም ንሽዕብ ክኸዱ መንገዶም እንዳቕንዑ፣ ሱሌማን ሽሙ ወዲ ዕሻ ዝበሃል ማይና ደኣ ደይ ንማልኦ ማይና መግብና ብል ድሓብኦ ኣሎ። ኩሉ ግዜ ክኣትዉ ከለዉ ኣብቲ ጥቓ ጸላኢ ምስ በጽሑ ድሓብኦ ኩሉ ግዜ ኣለዎም። በግማል ኣብኡ ኣራጊፎም ማዮም ገለ ቀቢሮም ሸኪዖም እዮም ዝኸዱ። ሕጂ ግደፈና ጥራሕ፣ ማይ ኣይኮነን፣ ነብስና ኣበይ ከም ዘለና ኣይፈለጥናን፣ ስኢልካ ንዓናይ ጥራሕ ብሎ። ኣብዛ ጥቓና እኮ የድላን። ግደፈና እንደ ጥዕና ኣለካ፣ ንዓናይ ንብለካ ኣለና ብሎ። ኣታ ደይፍትን ግደፎ እንደብሉ፣ ወዲ ኺድ ኣቢሉ፣ ኪድ ኢሉ የምፀን። ማይን መግብን የምፅእ። ካብ ንወይ ካሉ። ዋላ ሕጂ እዞም ዘለዉ በዓል ወዲ ዓይነይ ጥንቆላ ድዩ እንታይ እዮም ዝብልዎ። ምኽንያቱስ ሓንጎሎም ዳርጋ ተጣውዩ ነይሩ። ከቢድ ድኻም፣ ጽምኢ፣ ዋላ እውን ዓይኖም ዳርጋ ሕውዝውዝ ክሳብ ዝብሎም እዮም ክስታይ ኮይኖም ነይሮም፣ ተኻኢሎም ነይሮም። ዝኾነ ማይ መግቦም ኣቢሎም ንሽዕብ ገጾም ይኸዱ። ኣብ ሽዕብ ዛሬባ ኣሎ፣ ኣብቲ ከባቢ ዓዲ ከይኣተኻ ሓንቲ ጤል ገዚኦም ኣብኡ ሓሪዶም ወለ እንዳበሉ ሓደ ናይ በዓል ወዲ ሹም ናይቶም ዝበልና እንዳ 72 ይመጾም። ወዲ ማሉ ዝበሃል፣ ምኽንያቱ ኣባጊዕ ምስ ገዝኡ እቶም ምስኦም ኩሉ ግዜ ዝፈልጥዎም ህዝቢ ሽዕብ እውን ከለልይዎም ኣይከኣሉን። ዋላ እቶም ጓሶት ኩሉ ግዜ ይራኸቡ እዮም። ወዲ ገባ መጺኦም ጤል ገዚኦምልና ኣለዉ ኢሎም ነቲ ዓዲ ነግሩ እቶም ቆልዑ። ዓዲ ኸኣ ንበዓል ወዲ ማሉ ነግሮም። በዓል ወዲ ማሉ ሕጂ ናብዚ ዝመጽእ ጸላኢ ዳ እንታይ ዝኾነ ኢሉ ዝኾነ ብረቱ ቅኒዑ በዚ እንዳበለ በዚ እንዳበለ የብል። ኣብ መወዳእታ እንታይ ዳ ኣላ ኮይና ወዲ ማሉ ኢሎም ከም ዝብሉ ፍሽኽ ክብሉ ምስ ረኣዮም ቁሩብ ይርድኦም። እምቧ እንታይ ዳ ኣሎ እዚኦም ብጾትና እንድዮም ኢሉ ድሕሪ ይሰሓሓቑ ይራኸቡ ይነግሮም። ሕጂ እቲ ታሪኽ ሰብ ዳ ተረብሽ እንዲ ዘሎ ብኣኹም ጸላኢ ምእታውኩም ፈሊጡ ተባሂሉ ከም ዘሎ ብሎም። ይሓርቁ። ሕጂ ንሳቶም ኣልዕል ቢልኩም ንስኹም ከምዚ እንዳ ሰብ እንዲዮም ናይ ውሽጢ መስመር ክስታይ ድለዎም ኣልዕል ቢልኩም ሰብ ከተጋጊ ጸላኢ ይረኣየና ገለ ይረኣየና ካበይ ኣምጺእኹሞ እዚ ወረ እዚ ኢሎም ምስኡ ይቋየቑ። እሞ ከምኡ ተባሂሉ ሓበሬታ መጺኡ ገለ ኢሎም ናይ ሓሰውቲ ኢኹም፣ ሓሰውቲ ሓበርቲ እዮም ዘለኹም ኢሎም ይቋየቑ። ብዝኾነ ይኣትዉ ቢሰስ፣ ቢሰስ ምስ ኣተዉ ካብ ነበርናዮ ንወርድ፣ እቲ ታሪክ ኩሉ ንነግሮም። ኣልዕል ቢሎም እዮም ኣይረኣየና ኣይበለና ጸላኢ ይብሉ። ደሓን እንቋዕ ጥራሕ ብሰላም መጻኹም ተባሂሉ። እቲ ታሪክ ሕጂ እዚ ዘዕልሎ ዘለኹ መዓስ እዩ ዝፍለጥ? ድሕሪ ስርሒት ፈንቅል እዩ። ድሕሪ ምትሓዝ ባጽዕ እቲ ዝነበረ ብምሉእ ዋላ እቶም ዕጡቓት ዘሕለፍዎም ባዕሎም ዝገለጽዎ እዩ ማለት እዩ። ከምዚ ኮይኑ ብሰላም ተመሊሶም። ሕጂ እቲ መጥቃዕቲ በዛ ናቶም ትውዳእ ኣይኮነትን። እቲ እሶም ሓንሳብ በጺሖም መጺኦም እሞ ውድብ መጽናዕቲ ምጺኦም ኢልካ ትጅምር ኣይኮነን። ናቱ ኣለዎ እቲ ውድብ። ኣብ መድረኹ ምስ ኣኸለ ካልእ መጽናዕቲ እውን ክካየድ ስለ ዘለዎ እቲ መጽናዕቲ ቀጺሉ ማለት እዩ። ዝኸበርኩም ተኸታተልቲ መደባትና፣